تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين أينما كنا، وأن يوفقنا لما فيه الخير والصلاح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና እዚ ኣልፍቅህ ልሙሰወር ዝብል ንነዊሕ እዋን እንሪኦ ዘለና፣ ብፍላይ ድማኒ ምስ ናይ ሮሞዳን ምስ ናይ ስያም ዝተተሓዘ፣ ኩላ ግዜ እቲ ዝዓበየ ምስ ረቢ ስብሓን ወተዓላ ዘራኽበና ዒባዳታት ሰላት ወስያም፣ ኩለንተን ኣርካን ልኢስላም እዩ። ስያም ኩላ ግዜ እቲ ኣሕካም ናይ ስያም ዓመት ዓመት ንሰምዖ ካብ መሻይኽ፣ ኩላ ግዜ ያ ኣዩሃ ለዚነ ኣመኑ ኩቲበ ዓለይኩም ስያሙ ትብል ኣያ ንሰምዓ፣ ኩላ ግዜ መመሊሱ ይሕድሰካ። እዚ ካብቲ ዓበይቲ ኒዕማታት ናይ ዲን ልኢስላም ደይጽገብ እዩ። ሱረት ልፋቲሓ ሕጂ መዓልቲ ክንደይ ግዜ ንቐርኣ? ትደጋገም 17 ግዜ ኣብ ሱና ጥራሕ ንቐርኣ። ላኪን ላሃ ጣዕም፣ መቐረት ኣለዋ። ሎሚ ሕጂ ቀሪእካ ጸኒሕካ ጸኒሕካ ትቐርኣ እሞኒ መሊሱ ድማ ያዕኒ ጽምኣት ይሕዘካ፣ እቲ መዓኒ ናቱ እውን ዝያዳ እንዳተረድኣካ ይኸይድ ማለት እዩ። እሞ ምስ ናይ ስያም ተተሓዘ፣ ብፍላይ ድማኒ ምስቲ ናይ ለይለት ልቀድር ዝሓዘት እያ ሮሞዳን ክበሃል እንከሎ። ሮሞዳን ፍሉይ ዝገብራ ኣብ ውሽጣ ለይለት ልቀድር ሒዛ ኣላ። ወለይለት ልቀድር ድማኒ ኸይሩን ምን ኣልፊ ሻህር ኢሉ ረቡና ዓዘ ወጀል ሰሚዋ። ከምኡ እውን ለይለት ልቀድር ወቀድ ኣንዘለ ላሁ ተዓላ ፊ ሻእኒሃ ሱራ ቱትላ ኢላ የውም ልቅያማ፣ ክሳብ የውም ልቅያማ ምስ ረሱል ዝነበሩ ይቐርእዋ ነይሮም፣ ታቢዒን ይቐርእዋ ነይሮም፣ ኣኢመት ልኣርባዓ ይቐርእዋ፣ ብቕድሚና ዝነበሩ ይቐርእዋ፣ ዘርከብናሎም ይቐርእዋ። ሕጂ እውን ንሕና ንቐርኣ ኣለና፣ ኢና ኣንዘልናሁ ፊ ለይለት ልቀድር። ከምኡ እውን ብድሕረና ዘለዉ ኣጅያል ድማ ይቐርእዋ፣ ክሳብ የውም ልቅያማ ትቕራእ ሱራ ድማ ረበል ዓለሚን ሻእን ናታ፣ ሸረፍ ናታ፣ ክብረት ናታ ናይዛ ለይለት ልቀድር ዓዘማ ከም ደለዋ ዝገልጽ ድማ ሱራ ካምል ድማኒ ኢና ኣንዘልናሁ ፊ ለይለት ልቀድር ወማ ኣድራካ ማ ለይለት ልቀድር። እንታይ ከፍለጠካ ብዛዕባ ለይለት ልቀድር ክብለካ እንከሎ፣ ሕጂ እዛ ለይለት ልቀድር ዓባይ ምዃና ማለት እዩ። ባዕሉ ድማ ንረቡና ዓዘ ወጀል ለይለት ልቀድር ኸይሩ ሚን ኣልፊ ሻህር ኢሉ። ኢዘን እዛ ለይለት ልቀድር እዚኣ እንታይ እያ ኩነታታ? ረበል ዓለሚን ኣብሪሁ ገሊጹልና ማለት እዩ። እዛ ለይለት ልቀድር እዚኣ ኣወለን ከምቲ ዝበልናዮ ኣብ ዝሓለፈ እውን ኸይሩ ሚን ኣልፊ ሻህር፣ ወርሒ ወይ ያዕኒ ኣልፊ ሻህር፣ 1000 ወርሒ እንተ ደኣ ቆጺርካዮ ጸብጺብካዮ ስኒ ልዕሊ 80 ዓመት ይኸውን ኣሎ። ኸይር ክንዲ 80 ዓመት እያ ወይ ክንዲ 100 ዓመት እያ እውን ደይተባህለ፣ ላ፣ ካብኡ ንላዕሊ ትበልጽ ኢሉ፣ ኸይሩ ሚን ኣልፊ ሻህር ኢሉ። ተነዘሉ ልመላኢካ ወሩሑ ፊሃ። ተነዘሉ ልመላኢከቱ፣ ኣልመላኢካ የንዝሉን፣ ምስቶም መላኢካ እውን ሓደ ካብኣቶም ድማ ወሩሕ፣ ኣይ ጅብሪል ማለት እዩ። ጅብሪል ብሩሕ ይስመይ ማለት እዩ። ኣብ ቁርኣን ልከሪም ወሩሕ፣ ሩሕ ተባሂሉ ይስመይ። ንምንታይ እንተ ደኣ ተባሂሉ፣ ወዲ ሰብ ብክልተ ነገራት እዩ ቆይሙ ደሎ። ግዳማዊ ወይ ድማ ናይ ስጋ ኣለና ማለት እዩ፣ ስጋ ዓጽምን ናይ ወዲ ሰብ። ኣብ ውሽጢ ድማ እታ ቀንዲ ሞተር፣ እታ ቀንዲ ንሰብ ሰብ ተብሎ ድማ ሩሕ እያ፣ ትንፋስ እያ፣ ህይወት እያ። እታ ሩሕ እቲኣ ኣምር ናታ፣ ኩነታት ናታ ዓብይ ነገር እዩ። ويسألونك عن الروح قل الروح من أمر ربي ኢሉ ረቡና ዐዘ ወጀል። ብዛዕባ ሩሕ ይሓቱኻ ኣለዉ። ሩሕ ያዕኒ أمرها عظيم وما أوتيتم من العلم إلا قليلا ኢሉ። ዕልሚ ተዋሂብኩሞ ዘለኹም ኮ ቴክኖሎጂ ተበጽሐ ወላ ተማዕበለ ኮ ቅድሜኹም ዝነበሩ እውን ብዙሕ ነገራት ዝፈልጡ ነይሮም እዮም። ክትፈልጥዋ እውን ክትበጽሕዋ ኣይትኽእሉን ኢኹም ኢሉ። والروح وجبريل عليه السلام ድማ سمي بالروح لأنه ነታ ሩሕ ንዓኣ ቂዛእ መግቢ ዝኸውን ንዓኣ ሒዙ ስለ ዝመጽእ ሩሕ ተባሂሉ ማለት እዩ። ነዓም፣ መላኢካታት ይወርዱ፣ ወጅብሪል ድማ ይወርድ ኣብታ ግዜ እዚኣ፣ ኣብታ ለይቲ እቲኣ፣ والروح فيها بإذن ربهم من كل أمر። ያዕኒ ኣዋምር ናይ ረቢ من كل أمر ድማ፣ ኣብታ ዓመት እቲኣ ዝፍጸም ኩሉ ነገራት ድማ ኣብ ለውሕል ማሕፉዝ ዝነበረ ኣብ መላኢካታት ይበጽሕ። ኣብ ለውሕል ማሕፉዝ ዘሎ لا يطلع عليه أحد። علم الغيب እዩ፣ ኣይንፈልጦን ኢና። ላኪን ካብ መኽሉቂን መዓስ ይፈልጥዎ? መላኢካ ኣለዉ፣ ናይ ዓመት ረብል ዓለሚን ድኸውን ድማ የፍልጦም ማለት እዩ። ኢዘን እንታይ ይብሉ ዑለማ? فقوله وما أدراك ما ليلة القدر تنويها بشأنها وإظهارا لعظمتها። እዛ ለይለቱል ቀድር ስኒ ዓባይ ነገር ምዃና፣ ዓብይ ምዃና ስኒ፣ ወማ ኣድራካ ማ ለይለቱል ቀድር ኢሉ። ዳሕራይ ድማ ለይለቱል ቀድሪ ኸይሩ ሚን ኣልፊ ሻህር ኢሉና። እታ ለይለቱል ቀድር ኣይ እሕያኡሃ፣ ንዓኣ ኣብታ ለይቲ እቲኣ እሕያእ ዝገብር፣ ብማዕና ደቂሱ ነይሩ ተሲኡ ዒባዳ ዝገብር፣ ዩሕይሃ ብልዒባዳ፣ ፊሃ ኸይሩን ሚን ዒባደቲ 83 ሰና፣ ካብ ናይ 83 ዓመት ረቢ ዕድመ ሂቡካ ዒባዳ ብምሉኡ ትገብሮ፣ ኣብዛ ለይቲ እዚኣ ለይለቱል ቀድር ትገብሮ ዒባዳ ካብኡ ንላዕሊ ይኸውን ማለት እዩ እቲ ኣጅሩ ናቱ። وهذا فضل عظيم لا يقدره قدره إلا رب العالمين። ቀድር ናይዛ ለይለቱል ቀድር ተሲእካ ዒባዳ ምግባር ስኒ ክንዲ ምንታይ እዩ እቲ ኣጅራ፣ ክንዲ ምንታይ እዩ እቲ ብዝሓ? خير من ألف شهر ኢሉና ኣሎ። ካብኡ ንላዕሊ እያ ኢሉና እሞ፣ እቲ ካብኡ ንላዕሊ ድማ ክንደይ እዩ ክትበጽሖ ኣይትኽእልን ኢኻ ማለት እዩ። ነዓም። وفي هذا ترغيب للمسلم። እዚ ኩሉ እዚ እንታይ እዩ ዝገብር ዘሎ? ረቡና ዐዘ ወጀል ዓባይ ምዃና እዛ ለይቲ እዚኣ፣ وحث له على قيامها وابتغاء وجه الله بذلك። ኣብዛ ለይቲ እዚኣ ስኒ ቅያም ክትገብር፣ من قام ليلة القدر፣ واحتسابا ድማ ابتغاء وجه الله بذلك፣ ገጽ ረቢ ደሊኻ፣ ኣጅሪ ደሊኻ ክትስእ ኣብዛ ለይቲ እዚኣ ፍሉይ ዝኾነ ኣጅሪ እዩ ዘለዎ። ወሊዛ ነዚኦም ድማ ነቢይና ሙሓመድ ዓለይሂ ሰላቱ ወሰላም يلتمس هذه الليلة ويتحراها مسابقة منه إلى الخير። ነቢ ዓለይሂ ሰላቱ ወሰላም ነዛ ለይለቱል ቀድር كان يتحراها፣ ያዕኒ ይጸናጸንዋ ወይ ድማ ከይትሓልፍ፣ ኣብተን ዊትር ደለዋ ድየን፣ ኣብቲ العشر الأواخر፣ ኣብታ ለይለቱል ቀድር ምእንትን ክረኽቡ كان يتحراها። ولذلك اعتكاف، شرع الاعتكاف ይብሉ። እዕትካፍ 10 ናይ መጨረሻ ረመዳን ደለዋ ኣብ መስጊድ ኣቲኻ ከይወጻኻ ክሳብ ዒድ ድኸውን ምጽናሕ እንታይ ይሕግዘካ? ነታ ለይለቱል ቀድር ንኽትረክብ ማለት እዩ። وهو القدوة للأمة። ጠብዓን ነቢይና ሙሓመድ ዓለይሂ ሰላቱ ወሰላም ንኡማ ንህዝቦም ኣብነት እዮም። فقد تحرى ليلة القدر፣ ኣብነት ስለ ዝኾኑ ድማ ንሕና እውን ናቶም ምእንቲ ክንክተል ኣላህ ስብሓነሁ ወተዓላ ንረሱል ዓለይሂ ሰላቱ ወሰላም ናትና ኣብነት ገይርዎም። ولكم في رسول الله أسوة حسنة፣ ዓቢ ኣብነት ጽቡቕ መሪሕነት ዝደሊ ናይ ረሱል ኣለኩም ኢሉና። والنبي عليه الصلاة والسلام كان يتحرى ليلة القدر፣ እዛ ለይለቱል ቀድር መዓስ ኮን ትኸውን እናበሉ ኣብቲ عشر الأواخر ዝያዳ ይጽበይዋ ነይሮም عليه الصلاة والسلام። نعم። متى يستحب تحري ليلة القدر؟ መዓሰ እዩ ንለይለቱል ቀድር ዝያዳ ክትሕልዋ ዘለካ? ዝያዳ ኣበይ ኮን ትኸውን ኢልካ ሙስተሓብ ዝኾነ ንዓኣ ንምርካብ ትጽዕረሉ፣ ويستحب تحريها في رمضان። ጠብዓን ላ ሸክ ለይለቱል ቀድር ኣብ ረመዳን እያ። ኣብ ረመዳን ተሓሪ ትገብር። وفي العشر الأواخر منه፣ ብፍላይ ድማ ኣብተን 10 ናይ መጨረሻ ደለዋ። خاصة جاء في صحيح مسلم من حديث أبي سعيد الخدري። ኣብ ሰሒሕ ሙስሊም ኣለና ሓዲስ ኣቢ ሰዒድ ኣልኹድሪ፣ إن رسول الله صلى الله عليه وسلم اعتكف العشر الأول። ረመዳን ምስ ኮነ ኣብተን 10 ናይ ፈለማ ዘለዋ እዕትካፍ ገይሮም ዓለይሂ ሰላቱ ወሰላም። እዕትካፍ ማለት ከምቲ ዝገለጽናዮ ብዝያዳ እውን ይመጽእ ክኸውን፣ ኣብ መስጊድ ኣቲኻ ካብ ናይ ኩሉ ናይ ኣዱንያ ኣንቀጢዕካ ገዲፍካ ኣብ ዒባዳ ጥራሕ ተሕልፎ ማለት እዩ። ቁሩብ ትድቅስ፣ ተሲእካ ትቐርእ፣ ተሲእካ ትሰግድ፣ ኻላስ ናይ ኣዱንያ ኩሉ ትገድፎ ማለት እዩ ን10 መዓልቲ ዝኸውን። ولذلك النبي عليه الصلاة والسلام العشر الأول ናይ ረመዳን እዕትካፍ ገይሮም من رمضان። ثم اعتكف العشر الأوسط። ኣብ ካሊእ ግዜ ድማኒ ኣብታ ማእከለይቲ 10 ረመዳን ምስ ኣሕለፉ ኣብተን 10 ማእከሎት ዘለዋ ድማኒ اعتكف في قبة تركية والقبة الخيمة። ከምዚ ቴንዳ ነገር ሰሪሖምሎም ኣብታ መስጊድ ክውል ዝበለት ኣብኣ ኣትዮም ዒባዳ ይገብሩ ማለት እዮም። وكل بنيانها بنيان مدور። እታ ኸይማ፣ እታ ከምዚ ቴንዳ ትመስል ከባብ እያ ነይራ። ኣብኣ እትው ይብሉ፣ ኻላስ ብቕድሜኻ ዝሓልፍ ሰብ ኣይትርኢ ወላ ገለ፣ ዒባድኦም ጥራሕ ይገብሩ ማለት እዮም። على سدتها حصير። ኣብ ውሽጣ ድማኒ መደቀሲ ነቢ ዓለይሂ ሰላቱ ወሰላም ኣብ ተንኮበት እዮም ድቅሱ ነይሮም። قال فأخذ الحصير بيده فنحاها في ناحية القبة ثم اطلع رأسه فكلم الناس فدنوا منه። ሕጂ ከምዚ ክውል ዝበለ ብተንኮበት ነገር ነይሩ፣ ርእሶም ኣውፅእ ኣቢሎም ናብ ሰብ ተዛሪቦም። فدنوا منه፣ ረሱል ዓለይሂ ሰላቱ ወሰላም ምስ ተዛረቡ ኩላቶም ናብ ረሱል መፂኦም። فقال إني اعتكفت العشر الأول። ኣነ ብተን 10 ናይ መጀመርያ ዘለዋ መዓልታት እዕትካፍ ገይረ። التمسوها هذه الليلة ثم اعتكف العشر الأوسط። ኣብተን መጀመርያ እዕትካፍ ገይረ ነይረ። ሕጂ ድማኒ ኣብዘን ማእከሎት ዘለዋ ኣብኣ ድማ التمسوها ድለይዋ ነታ ለይለቱል ቀድር ኢሎም ተዛሪቦም። ثم أتيت فقيل لي إنها في العشر الأواخر። ዳሕራይ ጸኒሖም ድማ እምበኣረይ ተነጊሩኒ ኣሎ፣ እታ ለይለቱል ቀድር ኣብተን ዓሽር ኣልኣዋኽር፣ ኣብተን ናይ መጨረሻ 10 እያ ዘላ ተባሂለ ኣለኹ ኢሎም። فمن أحب منكم أن يعتكف فليعتكف። እምበኣረይ ኣብተን 10 እየን ተባሂለ ኣለኹ፣ ኣብተን 10 እዕትካፍ ክገብር ዝደለየ እዕትካፍ ይግበር ኢሎም። ሕጂ ነቢ ዓለይሂ ሰላቱ ወሰላም መጀመርያ ኣብተን 10 እዕትካፍ ገይሮም፣ ዳሕራይ ኣብተን ማእከሎት፣ ዳሕራይ ግን ተነጊሩኒ ኣሎ ኣብተን 10 ናይ መጨረሻ ዘለዋ እታ ለይለቱል ቀድር፣ فمن أحب منكم أن يعتكف فليعتكف ኢሎም። فاعتكف الناس معه። ኩሉ ሰብ ድማኒ ረሱል እዕትካፍ ገይሮም ኢሉ ድማ ምስ ረሱል እዕትካፍ ገይሮም። قال وإني أريتها፣ ከምኡ ድማኒ ረቢ ኣርእዩኒ ኣሎ፣ ليلة وتر፣ ኣብተን ውትር፣ وإني أسجد سبحتها في طين وماء فأصبح من ليلة 21 وقد قام إلى الصبح فمطرت السماء فوكف المسجد فأبصرت الطين والماء فخرج حين فرغ من صلاة الصبح وجبينه وروثة أنفه فيهما الطين والماء وإذا هي ليلة 21 من العشر الأواخر። ዳሕራይ እንታይ ይብል? ያዕኒ أريتها፣ እታ ለይቲ ስኒ ኣብ ውትሪ፣ ውትሪ ማለት 21፣ 23፣ 25፣ 27፣ 29። ኣብተን ውትሪ ምስ በሉ፣ ዳሕራይ ኣብታ ናይ 21 ዝነበረትላ ማይ ሃሪሙ፣ ሓታ እቲ መስጊድ ጠልቅዩ፣ ኣብኡ ፈጅሪ ሰጊዶም ወፂኦም ነቢ ዓለይሂ ሰላቱ ወሰላም ምስ ረኣኽዎም ኣብ ግንባሮም ድዩ ኣብ ኣፍንጭኦም ስኒ ናይቲ ዝሰግድሉ ዝነበሩ ጭቃ ርኤ ይብል ማለት እዩ። الطين والماء وإذا هي ليلة 21 من العشر الأواخر፣ ካብተን መበል 21 ናይ መጨረሻ ደለዋ ናይ ረመዳን ኮይና ይብሉ ማለት እዩ። እዚ ብሰሒሕ ሙስሊም ኣሎ ማለት እዩ። وفي رواية፣ ኣብ ካሊእ ሓዲስ ድማ قال أبو سعيد مطرنا ليلة 21፣ ናብ 21 ዘውግሕ ማይ ጥራሕ ኮይኑ እቲ መስጊድ። فوقف المسجد في مصلى رسول الله صلى الله عليه وسلم فنظرت إليه وقد انصرف من صلاة الصبح ووجهه مبتل طينا وماء، متفق عليه። طبعا ነቢ ዓለይሂ ሰላቱ ወሰላም ሰላቶም ምስ ሰገዱ ኢማም ናብቲ ማእሙም ደለዎ ናብኡ እዮም ቁሊሕ ድብሉ ማለት እዮም። እዚኣ انصرف ትብል ቁሩብ እውን ዝግ ይብሉ ነይሮም ክሳብ ተን ኣንስቲ ተሲአን ዝኸዳ ማለት እዩ። ኣንስቲ እውን መፂአን ሰግዳ ነይረን። ደሓር ናብቲ ሰብ ዘለዎ ናብቶም ማእሙሚን ቁሊሕ ይብሉ ማለት እዮም። ሕጂ ርኢ ተበልኩ ረሱል ዓለይሂ ሰላቱ ወሰላም ኩሉ እቲ መስጊድ ማይ ኮይኑ ጭቃ ኮይኑ ስለ ዝነበረ በለል ወይ ድማ ጭቃስ ኣብ ግንባሮምን ኣብ ኣፍንጫኦምን ሪኦሎም ይብሉ ኣቡ ሰዒድ። فمطرنا ليلة 23፣ ከምኡ ድማ ኣብ መበል 23 ድማ ማይ ሃሪሙ። وفي حديث ابن عباس رضي الله عنهما أن النبي صلى الله عليه وسلم قال التمسوها في العشر الأواخر من رمضان፣ ኣብተን 10 ናይ መጨረሻ ዘለዋ ኣብአን ተኸታተልዋ ኢሎም። في تاسعة تبقى، في سابعة تبقى، في خامسة تبقى። ያዕኒ ትሽዓተ ክተርፎ ከሎ፣ መሊሶም ድማ ሸውዓተ ክተርፎ ከሎ፣ ሓሙሽተ ክተርፎ ከሎ ኢሎም ማለት እዮም። وليلة القدر في العشر الأواخر። طبعا እዛ ለይለቱል ቀድር ከምቲ ፍሉጥ ኣብተን 10 ናይ መጨረሻ ዘለዋ ናይ ረመዳን ኣብኣ እያ። كما في حديث أبي سعيد السابق وكما في حديث عائشة وحديث ابن عمر፣ ብዙሓት ሰሓባ ዘመሓላለፍዎ እዩ። أن النبي صلى الله عليه وسلم قال تحروا ليلة القدر في العشر الأواخر من رمضان፣ ኣብተን 10 ናይ መጨረሻ ረመዳን ኣብአን ተኸታተልዋ ኢሎም። حديث عائشة عند البخاري وحديث ابن عمر عند مسلم وهذا لفظ عائشة። إذن እንታይ እዩ ዘረድኣና? እዛ ለይለቱል ቀድር፣ طبعا ረመዳን ብምሉኡ ኸይር ወበረካ እዩ ደለዎ፣ ላኪን ብዝያዳ ለይለቱል ቀድር ክትረክብ ተኾይንካ التمسوها في العشر الأواخر ኢሎም፣ ኣብተን 10 ናይ መጨረሻ። وفي أوتار العشر آكد፣ ብፍላይ ድማ 10 ምሽልና ኣለና፣ ካብተን 10 ድማ ኣውታር ድማ እዚአን ዝያዳ እየን፣ 21፣ 23፣ 25፣ 27፣ 29 ማለት እዩ። رواه البخاري. وفي الأوتار منها بالذات أي ليالي 21፣ ብፍላይ ኣብተን ዊትር ደለወን፣ ያዕኒ ተነፋዕካ እቲ ዝበለጸ 10ኡ ብምሉኡ ተኸታተል ኢኻ። ኣይኮነን ድማ 21 و23 و25 و27 و29، فقد ثبت في الصحيحين أن النبي صلى الله عليه وسلم قال التمسوها في العشر الأواخر في الوتر። ኣብተን 10 ለይትታት ናይ ረመዳን ኣብአን ተኸታተልወን ምስ በሉ في الوتر ድማ ኢሎም። እዘን ክንቆጽረን ዝጸናሕና ካብ 21፣ 23፣ 25፣ 27፣ 29 ማለት እዩ። ነዓም። ጠብዓን ለይላ ጽባሕ 20 ረመዳን እንተ ጾምና ውዒልና፣ ጽባሕ 21 ንጾመላ፣ እታ ከይጾምናላ ከለና 21 ደላ ንሳ ለይላ ትበሃል፣ ليلة 21። وفي حديث ابن عباس رضي الله عنه أن النبي صلى الله عليه وسلم قال التمسوها في العشر الأواخر من رمضان ليلة القدر في تاسعة تبقى في سابعة تبقى في خامسة تبقى ዝብል فهي في أوتار أحرى وأرجى إذن። እቲ ዝበለጸ እምበኣር ኣብተን ውትር ዝኾና ማለት እዩ። وفي صحيح البخاري عن عبادة بن صامت قال خرج النبي صلى الله عليه وسلم ليخبرنا ليلة القدر። ነቢ ዓለይሂ ሰላቱ ወሰላም ለይለቱል ቀድር ውስንቲ ኻላስ እዚኣ መዓልቲ እዚኣ ኢሎም ወይ 23 ድያ ወይ 25 ወይ 27 ንሳ ኢሎም ክነግሩና ኢሎም ወፂኦም። خرج رسول الله صلى الله عليه وسلم ليخبرنا ليلة القدر. فتلاحى أي تخاصما وتنازعا። ክልተ ክሰሓቡ ጸኒሖም፣ ያዕኒ ተባኢሶም፣ ንስኻ እባ ኣነ እባ ከምዚ እባ ወይ ድማ ያዕኒ ተላሓ። ሕጂ ረሱል መጺኦም ዝነበሩ ክነግርዎም ኢሎም፣ እዞም ሰባት እዚኣቶም ኣብ መንጎ ኣትዮም ክሰሓቡ ጸኒሖም። أي فتلاحى رجلان من المسلمين፣ ክልተ ካብቶም ሙስሊሚን ክሰሓቡ ጸኒሖም። فقال النبي عليه الصلاة والسلام خرجت لأخبركم بليلة القدر፣ ሕጂ ኣነ መጽየ ዝነበርኩ ለይለቱል ቀድር መዓስ እያ ኢለ ክነግረኩም ኢለ እየ መጽየ ነይረ። فتلاحى فلان وفلان فرفعت፣ እገለን እገለን ግን ኣብ ቅድመይ ጸኒሖም ክበኣሱ፣ فرفعت፣ መዓስ ከም ዝኾነት ኣየነይቲ መዓልቲ እያ እታ ክነግረኩም ዝተባሃልኩ ረበል ዓለሚን ኣልዒልዋ ኢሎም። وعسى أن يكون خيرا لكم፣ ደሓን ደይ ምፍላጣ ደይ ምውሳና እውን ንዓኹም ኸይር ክኸውን እዩ እመተይ ኢሎም። فالتمسوها في التاسعة والسابعة والخامسة፣ በሉ ኣብተን 25፣ 27፣ 29 ደላ ኣብአን ተኸታተልዋ ኢሎም ነቢ ዓለይሂ ሰላቱ ወሰላም። እምበር ክነግሩ ኢሎም መጺኦም ነይሮም ማለት እዮም። في هذا الحديث፣ ኣብዚ ሓዲስ እዚ دليل على شؤم الخصوم والتنازع፣ ምስሕሓብ ምብኣስ ኸይር ከም ደይብሉ፣ وبخاصة ብፍላይ ድማ في الدين፣ ኣብ ናይ ዲን ተኾይኑ፣ ንሕና እባ ከምዚኣ፣ እዚኣ እባ ከምዚኣ እንዳበልካ ክትሰሓሓብ፣ እዚ ኸይር ድረፍዕ እዩ። وبخاصة في الدين وأنه سبب في رفع الخير وخفائه፣ ነቲ ኸይር የልዕሎ፣ እቲ ኸይር ይጠፍኣካ ማለት እዩ። ምስሓብ ኸይር የብሉን ማለት እዩ። ንዓም፣ ክትረዳዳእ ኢልካ ማለት እዚኣ ዶ ትኸውን፣ እዚኣ ድያ እታ ሱና፣ እዚኣ ድያ ኢልካ ህድእ ኢልካ ሙናቀሻ ዕልምያ ደኣ ክኸውን ኣለዎ እምበር፣ ኻላስ ተወዲኡ፣ እዚኣ ኣነ ሒዘያ ደለኹ ንሳ ተዘይኮይና ካሊእ ኣብ ጥፍኣት እዩ ኢልካ፣ ብፍላይ ኣብ ናይ ዲን ደሎ ክትሰሓብ እንከለኻ ብዙሕ ኸይር እዩ ድጠፍእ ማለት እዩ። ولذلك ነቢ ዓለይሂ ሰላቱ ወሰላም ወሲኖም ነጊሮምና ተድኾኑ 23 እያ ወይ 25 እያ፣ ኻላስ ሰብ ኣብኣ ለይለቱል ቀድር ቅያም ይሓድር ረኺብዋ ማለት እዩ። ላኪን أخفيت رفعت፣ ተሳሒባ ረብል ዓለሚን፣ እታ መዓልቲ ንገራ ዝተባሃሉ እዞም ሰባት እዚኣቶም ብምስሓቦም ተረፊዓ ማለት እዩ። إذن لكن الوتر يكون باعتبار الماضي، فتطلب ليلة 21 وليلة 23 وليلة 27። ኣብተን መዓልታት እዚኣተን እዚ ለይለቱል ቀድር ዝያዳ ትጽበያ ማለት እዩ። وليلة القدر في السبع الأواخر أرجى ኢሉ፣ ብፍላይ ኣብታ ሰብዕ الأواخر ተን ሸውዓተ ዝተርፋ ዘለዋ ድማ ዝያዳ ዝያዳ ለይለቱል ቀድር ኣብአን ኣሎ ማለት እዩ። ብዝያዳ እዚ መዓልቲ እዚ እታ ውስንታ እንሻ ኣላህ፣ ወላ እኮ ፍልይቲ ተዘይኮይነት፣ ላኪን ኣብተን ውትር ክበሃል እንከሎ፣ እታ ውትር ድማ ፍሉጣት እየን፣ ኣብአን እውን ዝያዳ ጻዕሪ ትገብር ማለት እዩ። እዚ ናይ ለይለቱል ቀድር ዝብል ዝያዳ እንሻ ኣላህ ብዛዕባኡ እውን ኣብ ድመጽእ ክንቅጽል ኢና ማለት እዩ። ንሎም መዓልቲ ኣብዚ ንውድእ። ونسأل الله عز وجل بمنه وكرمه أن يرزقنا العلم النافع والعمل الصالح. والله أعلم. وصلى الله وسلم على نبينا محمد. والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.